ኣጠቓቕማ ሶሻል ሜድያን ጉድኣቱን። ኣብዛ ዛንታ ኣጠቓቕማ ሶሻል ሜድያን ጉድኣቱን ዝብል ኣብኡ ተጠቒምናሉ ዘለና ኣስማት ናይ ብርዒ ኣስማት እዩ። ብጻየይ መንእሰይ ነዚ ከም መምሃሪ ንኽኸውን ስለ ዘፍቀደለይ ብልቢ እንዳመስገንኩ፣ እዚ ናቱ ተመክሮን ድሕረ ባይታ ኣብ ሶሻል ሜድያን ዘጋጠሞ ሳዕቤናትን ጉድኣቱን ብኸመይ ድማ ካብኡ ተገላጊሉ ወፂኡ ካብ ሶሻል ሜድያ ናብ ህዝቢ ከቕርቦ ስለ ዘፍቀደለይ ድማ ደጊመ የመስግኖ ብስመይ። ስለዚ ናባኹም የብሎ እቲ ዛንታ። ኣብ ሶሻል ሜድያ ከም ኣብ ጥስቲ ዝተሰበነ ኮቦርታ ተዘፍዚፈ ክውዕልን ክሓድርን ዝገበረኒ በቲ ዝረኽቦ ዝነበርኩ ግጉይ ሓበሬታ እዩ። ምኽንያቱ ንሶሻል ሜድያ ናብ ረብሓይ ክልውጦ ምስ ሓሰብኩ ዘጓነፈኒ ጸገማት ማእለያ የብሉን። ነቶም ስሕት ኢሎም ዝጥቀሙን ናብ ሶሻል ሜድያ ዝቐርቡ የዕሩኽተይ ከም ድኹማትን ምስ ግዜ ዘይጓዓዙ ፋራታት እናበልኩ እየ ዝማስዮም ነይረ። ትሑት ኣታዊታት እንከለዎም ኣነ ዝያድኦም እናእተኹ እኳ ኣብ ናብራ ግን ንሶም ስለ ዝበልጹኒ ብውሽጠይ ዘይሓሰድኮም እውን ኣይኮንኩን። ሶሻል ሜድያ ናቱ ዝኾነ ብልጫታት ኣለዎ። እንተ ኣነ ግን ልዕሊ እቶም መሃዝቱን ፈጠርቱን ልዕሊኦም እየ ግዜ ዘጥፍኣሉ ነይረ። ብግዜ ዝዕቀን እንተዝኸውን ንዓለም ምሉእ ዘናውጽ ምህዞ ምቐረብኩ ነይረ ብል። ርእሲ ግን የለን። መሃዝቲ ሶሻል ሜድያ ዕላማ ኣለዎም። ንህዝቢ ዓለም ብኸመይ ጅሆ ትሕዞ ዝተራቐቑሉ ጥበብ እዩ። ውሉድ ምስ ወላዲኡ ብኸመይ ትፈልዮ ዝተጣበበሉ ሜላ ይመስል። እቶም ኣዝዮም በቲ ሞያ ዝነቕሑ እውን ኣጠቓቕምኡ ዝተረድኦም ማዕረ ክንደይ ሶሻል ሜድያ ሓደገኛ ምዃኑ ልክዕ ከምቲ ንሽጋራ ኣድቨርታይዝ ዝተገበረሉ ንሶሻል ሜድያ እውን ብኣንክሮ እዮም ዝምዕዱኻ። ከምዚ ኸማይ ግና ሶሻል ሜድያ ምናልባት ትሕቲ 0% እየ ዝፈልጦን ዝጥቀመሉን ክብል ይኽእል። ግን ነፋሪት ዝመሃዘን ኣነን ክልቴና እኮ ደቂ 9 ወርሒ ኢና። ኣብ ምንታይ ደኣ እዩ ፍልይ ኢልና? እዚ እውን ሓደ ካብቲ ኣነ ዘይመለስኮ ሕቶ እዩ። ሶሻል ሜድያ ከም ስሉጥን ቅልጡፍን ሓበሬታን ትምገበሉ መራኸቢ ማእከን እዩ። ብፍላይ ድማ ሞያኻን ስራሕኻን ምስኡ ዝተኣሳሰር ተኾይኑ ብውሕዱ ሌላ ምስቲ ዘመን ዘምጽኦ ዓውሎማ ኣጥሪኻ ኣለኻ ማለት እዩ። ብኣግኡ መውጽኢ ቀዳድ እውን ኣዳሊኻ ኣለኻ ማለት እዩ። ኣነ ግን ከ እንታይ ክባቑጠሉ እየ ዝውዕልን ዘምስን ዝሓድርን? እዚ እውን ካብቲ ዘይመለስኮ ሕቶ እዩ። ብሰንኪ ሶሻል ሜድያ ኣብ ዘይዕድመይ ምስ ጓል ሰብ ተላለየ ክንዳይ ዝኸውን ቆልዓ ወሊደ ኣለኹ። ንሱ ዘይገብሮ እየ ክገብር ዝውዕል። ኣነን ወደይን ግና ኣብ ምንታይ ፍልይ ኢና? እዚ እውን ከም ኣርእስቲ ሎሚ ምሸት ዘቕርቦ ንኽንደይ ኣሽሓት ጅሆ ሒዙ ከም ዝሓድር እፈልጥ እየ። ምኽንያቱ ከምዚ ዓይነት ቆሎ ጥጥቖ ኣርእስቲ እዩ መበገሲ ዝኸውን። መሰረታዊ ጸገመይ ዘዝተጻሕፈ ከም ወንጌል ገይረ እየ ዘንብቦን ዝኣምኖን። ኣብ ዩቱብ ዝተባህለ ክፍትኖ እየ ዝደሊ። ዝረኣኽዎ ፊልምን ድራማን ኣብ ነብሰይ ወይ ምስ ነብሰይ የወዳድሮን የተኣሳስሮን። ኣብ ሊቭ ወፂኡ ዝተዛረበ ሰብ የድንቖ። ምስ ሰባት ክዕልል እንከለኹ ግን ከም መዛዘን ዝኽእል የእምሮ ከም ዘለኒ ገይረ እየ ንነብሰይ ዝጀሃር። ኣብ ተግባር ግን ኩሉ ኣብ ባይታ ምስ ወረድኩ ብቐጻሊ እየ ዝፈሽል። በዚ መሰረት ንሶሻል ሜድያ ከም ምንጪ ኣታዊ ክጥቀመሉ ምስ ጀመርኩ ኣነ ካብ መንዶ ይሓምቕ እየ ክብል ተሰማዕኹ። ኣብ ቅድሚ ሰባት ጽን በሃሊ እየ፣ መስተውዓሊ እመስል። ብርኡይ ፍሉይ ለውጢ ገበርኩ። ነባዒ፣ ሓሳዊ፣ ሓማዪ ዝኾንኩ ኮይኑ ተሰምዓኒ። ከመይሲ ይነብሮ እንድየ ዘለኹ፣ ግን ኣነ ኣይኮንኩን፣ እቲ ሓደ ኣነ እየ። ብዙሓት ተዓዘብቲ ኣጥረየ። ንዕኡ ዝሰራጭዉን ከም ዘራእቲ ዝብትኑ ጽምኢ ወረ ዘለዎም ኩሎም ተመሓዙኒ። ዕድመይ ድዩ? ዕላለይ ድዩ? ስነ ሓሳበይ ድዩ? ፖለቲካዊ ንቕሓተይ ድዩ? ድፍረተይ ድዩ? ብዕልግናይ ድዩ? እንታይ እዩ ካባይ መሲጥዎም ዘሎ? ንዓይ ካብቲ ዘይተረድኣኒ ክፋል ዛንታ እዩ። ብቐሊሉ ናብ ሓደ ኣነ ዘይፈልጦ ሰብ ግን ኣብ ውሽጠይ ምሳይ ዝነብር መቑረሰይ ከም ዘለኒ ድሒረ እየ ፈሊጠ። ሰብ ክትጽውዓኒ ኣነ እኳ ኣቤት ተበልኩ፣ መላሲ ግን መቑረሰይ እዩ። ብሰንኪ መቑረሰይ ኩሉ እዩ ዝደሃየኒ። ግኑን ሽም ከኣ ሓዝኩ። ሰዓብተይ በዝሑ። ፈተውተይ ድዮም ጸላእተይ ንዕኡ ዝኸውን መዐቀኒ እውን ኣይረኸብኩን። ወረገይ ገሊኦምሲ ኣብ መሬት ረጊጾምኒ ዝሓልፉ ዝነበሩ ኣብ ሳይበር ሰላምታ ክምጥውለይ፣ ሰላምታ ክልግሱለይ ተዓዘብኩ። ኣዝዩ ዝገረመኒ። ሎሚ ግን መሓዙተይን የዕሩኽተይን ኮይኖም ምሳይ የዕልሉ ኣለዉ። ናይ ገሊኦም ሕልፍ ዝበለ እዩ። ፍጹም ንሕስያ ዝበሃል ወይ ፍጥረት ሰብ ዝበሃል የብሎምን። ናብቲ ደረጃ እቲ ባዕሎም ከም ዘደየቡኒ፣ ከም መጋበሪኦም ድማ ክጥቀሙለይ ከም ዝጀመሩ ከስተብህለሉ ጀሚረ እየ። ከምቲ ልሙድ፣ ከም ኣመለይ ሃለውለው ክብል ኣብ ሊቭ ምስ ወጻእኹ፣ ብታሕቲ እናጸሓፉ ከም ዓሳ ዝምግቡኒ መገብቲ ኣለዉኒ። ፍጹም ድማ ኣይፈልጦምን እየ፣ ተላልየዮምን ኣይፈልጥን እየ። እዚኦም ደቂ ሕድርትና እዮም ንዓይ። እዚ በል፣ ከምዚ በል፣ ከምዚ ትበል ዝብሉ ብንፋስ ዝንቀሳቐሱ ናይ ሳይበር ሳጥንኤላት እየ ዝብሎም። ህዝቢ ይግድሶምን እዩ፣ ሃገር ኣይትግድሶምን እያ። የሕምሙኻ፣ ይቐትሉኻ፣ የተሓዝኑኻ፣ ኣብ መወዳእትኡ ድማ የፋንዉኻ። ንኤርትራ ከምኦም ገይሩ ዝጸልኣ ሰብ ርእየ ኣይፈልጥን እየ። ከተሓሳስበኒ እውን ጸኒሑ እውን መሊሱ እውን እቲ ሓሳባቶም ከፍርሓኒ ጀመረ። ተግባራቶም ቅሳነት ከልኣኒ። ተሃድሶ ሰምበል ዝኣተወ ኮይኑ እዩ ዝስምዓኒ። በብቑሩብ ክሽንድሖም ጀመርኩ። ካብኦም ተገላጊለ ተበልኩ፣ ንዓይ ዝመስሉ ግን ናቶም ካባ ዝተኸድኑ ከኣ መጹኒ። ሓለይተይ ተመሲሎም፣ ኣነ ከይበልክዎም፣ ጸብጻብ ናይ መንነት ዘቐብሉ፣ ተጠንቀቕ፣ ተጠንቀቐሉ፣ ተጠንቀቐላ ዝብል ራዕዲ ዝፈጥር መምርሒ እዩ። ወይለይ፣ ናበየናይ ዓውደ ኲናት ድየ ክወፍር ክብል ጀሚረ ምስ ገዛእ ነብሰይ ክዛረብ። ስነ ኣእምሮኣዊ ንዓይ ሓደ ምስሊ ሂቦምኒ ኣለዉ፣ ወይ ሓደ ምስሊ ቀቢኦምኒ ኣለዉ። ባዕላቶም ድማ ሓደ ዘይፈልጦ ጸላኢ መሪጾም ቀሪቦምኒ ኣለዉ። እታ ኣብ ሶሻል ሜድያ ንመዘናግዒተይ ኢለ ዝሃነጽክዋ ቤተይ፣ እታ ምንጪ ኣታዊየ ክገብረላ ኢለ ዝሓሰብክዋ ድኳን ሶሻል ሜድያይ፣ ሓንቲ ዘይተፈልጠት ትካል ኢሚግሬሽን ብኻልኦት እትመሓደር ድማ ኣብ ውሽጣ ኣቖመት። ስርሓ ናይ ዝኾነ ሰብ ክሳብ ቁጽሪ ሳእኑን ዝበልዖን ዝሰትዮን ዓቐን ስሪኡ ትነግር እያ። መበቆሉን ዝዓበየሉ ገዛውትን ተኻርዩ ዝቕመጠሉ ዝነበረ ገዛውቲ፣ ዝተምሃረሉ፣ ዝሸነሉ ዝነበረ ሻቓ ከይተረፈ እትምርምር እያ። ካብቶም ኣወዳት ሃዲመ ምስ ደቂ ሄዋን ጥቡቕ ዝምድና ምስ ፈጠርኩ እውን፣ እቲ ከይደለኻዮ ዝመጽኣካ መልእኽቲ ተገዲድካ ተንብቦ። ተገዲድካ ተንብበሉ ምኽንያት እውን ምስቲ ፈታዊኻ ዝነበረ ድሮ ሓዊ ስለ ዝሳወሩልካ፣ ነብሰ ምክልኻል ንኽትገብር ኣብቲ ዳኛ ዘይብሉ ሜዳ ክትጻወት ትጅምር እሞ፣ ነዚ ዝመጸ መልእኽቲ ከተንብብ ትግደድ። ዝያዳ ዕምቆት ምስ ደቂ ኣንስትዮ ርክብ ምስ ፈጠርኩ ድማ፣ ካብአን ክፍለ ስለ ዝደለዩኒ፣ እዚኣ ንዮ በላ፣ ሰለስተ ግዜ ዝፈትሐት እያ፣ ኣይትእመና፣ እዚኣ እውን ነቲ ጽቡቕ ዝገበረላ ዓርካ ዝጠለመት እያ፣ ሕጂ ምስ ሓዉ ትዘውር ኣላ፣ እዚኣ ፍንፍንቲ እያ፣ ምስ ካልኦት ዓሌት እያ ትዘውር፣ ተጠንቀቐላ፣ እዚኣ ገንዘብ ምሽራጥ እያ ትፈቱ፣ ኣብ ሱዳን ምሳይ ነይራ፣ እዚኣ ኣብ ሊብያ ምሳይ ነይራ፣ ሰበይቲ ዓረብ ዝነበረት እያ፣ እዚኣ ሓጻር እያ፣ እዚኣ ነዋሕ እያ፣ እዚኣ ብዘይ ሜክኣፕ ኣይትንቀሳቐስን እያ ዝብሉ ፍኑው ወይ መእሰርቲ ዘይብሎም ሓሳባትን መልእኽትን መጹኻ። ከምዛ ንሓዳር ኣማጽኡለይ ዝበልኩም፣ እቲ ሓበሬታ ሰዳዲኡ ዘይፍለጥ ይውሕዝ። ኣማእዘንቱ ፍሉጣት እዮም። ሰብ ዕላማ ምዃኖም ትፈልጥ። ኣብ ቃንዛኻን ሕማምካን ተወስ ኢሉ ዝሓተካ ምስ ትስእን ሶሻል ሜድያ ብቐሊሉ መን ምዃኑ ትፈልጥ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ነሕሊፍናዮ ኣንታ ኸነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ኣብዚ እዋን እዚ ዓለም ሶሻል ሜድያ በቲ ንዓኣ ዘርብሓ ኣገባብ እያ ትጥቀመሉ። ጓሓላሉ ፖለቲከኛታት ትሰልጥነሉ፣ ሃገራት ተባልዓሉ፣ ሃገራት ተውርረሉ፣ ቁጠባ ዓለም ተዛብዓሉ፣ ጥሜትን ተላባዒ ሕማምን ትብትነሉ፣ ናይ ሓሶት ዜና ተጋውሓሉ፣ ናይ ሓሶት ታሪኽን ጠቐነታትን ተሰራጭወሉ፣ ኣብ ሓንቲ ለይቲ ኣብ ውሽጢ ሓንቲ ካልኢት ተኣምራት ዝስርሓሉ ሶሻል ሜድያ እዩ ዘሎ። ኣነ ዕድኸ ዝፈልጦን ዘይፈልጦን ከዳኽረሉ ሓድር። እቲ ብኣይ ወገን ዝመጽእ እቲ ውዑይ ዜና ዝበሃል ወይ ሓበሬታ ወይ ሰበር ዜና ኢሉ ዝቐርብ ክስቶ ተፋቲሓ፣ ክስቶ ንክስቶ ሸንዲሓቶ፣ ክስቶ ጓል ከምዚ ኣውራጃ፣ ክስቶ ኣብዚ ዓዱ ይጠቓመተካ ኣሎ፣ ገዛኻ ክዕጽዋ እዩ፣ እከሊት ንተዋህዶ ጸሪፋ፣ እከሊት ሙስሊም ኣይትፈቱን እያ፣ ንክስቶ ካብ ገዛኣ ሰጒጓቶ፣ ኣብ ኤርትራ ከምዚ ኣሎ፣ ኤርትራ ከምዚ ገይራ፣ ኤርትራ ናብዚ ኣቢላ፣ ኤርትራውያን ከምዚ ኮይኖም ዝብል፣ እዚ እቲ ሰበር ዜና። የእምሮይ ንኽንደይ ቃንዛ እዩ ክስከም? እናኸበደኒ መጸ። ገጸይ ክዕዝዕዝ ጀሚሩ። የዒንተይ በርበረ መሰለ። ሚዛነይ ኣብ ገለ እዋን ይውስኽ፣ ኣብ ገለ እዋን ይጎድል። ዝፈልጦምን ዘይፈልጦምን ሰባት ምስ ተላለኹ ዘይምሱል ክመስል ግዜ ኣይወሰደለይን። ብቐሊሉ ናይ ጠባይን ባህርን ምልውዋጥ ከጥሪ ዘገደደኒ ግን ሓደ መስርሕ ነይሩ። እቲ ምስ ግዜ ዝመጸ መፍትሕን መዕጸውን ዘይብሉ ፖለቲካ ዝበሃል ምስ ማሕበራዊ ናብራ ኣዋሲበ ካልእ ፖለቲካ ክሰርሓሉ ድማ ተዋሃበኒ። ኮምፓስ ናይ ጃልባይ መገብቲ እዮም። ናብ ድላዮም ዝጠውይዋ፣ ማዕበል ናብ ዝጸፍዓኒ መንገዲ እጓዓዝ፣ ኣብኡ ድማ መዕረፊ ወደብ ይገብሩለይ፣ ንብረተይ የራግፍ። ኣብቲ ንብረተይ ዘራግፈሉ ሽዑ ኣነ ሓንቲ መዓልቲ ወይ ናይ ሓንቲ መዓልቲ ስልጣን ከም ዝተዋሃበኒ ንኹሉ ዓይነት ማዕረግን ስልጣንን ይበጽሖ እየ። ፈራዲ ኸውን፣ ኣሳሪ፣ ኮሎኔል፣ ጀነራል፣ ሚኒስተር፣ ፖሊስ፣ መራሒ ሃይማኖት፣ ዳኛ፣ ምሁር፣ ፍላስፋ፣ ዶክተር፣ ፕሮፌሰር ኮይነ ኣብቲ ኣላይ መድረኽ ዘይብሉ ኣዳራሽ ክዋሳእ ምስ ጀመርኩ፣ ኣይኮነን ዶ ኤርትራ፣ ቀርኒ ኣፍሪቃ ኣብ ኢደይ ዘእተኽዋ መሲሉኒ። መገብተይ እውን ሓበሬታ ኣብ ምሃብን ምርስሳንን ኣይሓምቁን እዮም። ጭዋዳታት ኣእምሮይ ድማ ልዕሊ ዓቐን ክልጠጥ ክልጠጥ ጀመረ። እዚ ኩሉ ግን ናበይ ንምብጻሕ እዩ? ህቡብነት፣ ኣታዊ ንምኽዕባት፣ ትህኪት ድዩ? ኣቋራጭ ምህብታም፣ ዶስ ፖለቲከኛ ኮይነ ስልጣን ንምጭባጥ? መልሲ የለን። ብዘየገድስ ዩቱብ ይሃልኻ፣ ኢንስታግራም፣ ፌስቡክ፣ ቲክቶክ፣ ፓልቶክ፣ ክለብ ሃውስን ካልኦትን፣ መወዳእታ ጉዕዞ ናይቲ ምረሻ ሕክምና ምዃኑ ግን ኣብ መወዳእታ ተነጺሩለይ እዩ። ኣብዚ ኩሉ መስርሕ ቀዳምነት ክወሃቦ ዝግብኦ ነገር ዝተሳሕተ ኣሎ። እቲ ቀዳምነት ክወሃቦ ዝግብኦ ነገር ግን ንሱ እውን ጥዕና እዩ ነይሩ። ጥዕናኻ ብምሕላውካ ጥዕና ስድራ ቤትካን ወለድኻን ኣውሒስካ ኣለኻ ማለት እዩ። ጥዕናኻ ብምሕላውካ ክብርታትካን ስራሕኻን ኣውሒስካ ኣለኻ ማለት እዩ። ጥዕናኻ ብምሕላውካ ብዓቢኡ ሃገርካ ኣውሒስካ ኣለኻ ማለት እዩ። ኣነ ኸ ሎሚ ጥዕናይ ከመይ ኣሎ? ነብሳ ዝነገራ ወላዲተይ ክንዲ ሰብ ኣኺለላ ሰብ ዝኾንኩን ትካል ዝወነንኩ እዩ መሲልዋ። እቲ ትካልካ ኣታዊ የብሉን ድዩ? ቁልሕ እባ በለና ክትብለኒ እውን እዝከረኒ። ጽንሕ ኢላ እውን መልእኽቲ ሰዲዳትለይ። ዘድክመካ ተኾይኑስ ዘይትገድፎ ዝወደይ። ስራሕ ካብ ገደፍካዮ ገና ንእሽቲ እንዲኻ ዘለኻ ዘይትመሃር፣ ተማሂርካ ንኹሉ ክተርክበሉ እንዲኻ ከም ዝበለትኒ እውን እዝከረኒ። ዘይትደክም ፍጥረት፣ ዘይትቕይር ኣመል፣ መዘና ዘይብላ ናይ ጎባልል ጎብለል። ኣዴና፣ ኣዴና፣ ኣዴና። ኣብ ሶሻል ሜድያ ክነጥፍ ካብ ዝጅምር ዘማዕበልክዎም ባህርያት ብሕትውና፣ ተነጽሎ፣ ጽምዋ ምምራጽ፣ ኣብ ገዛእ ገዛኻ እሱር ምዃን፣ ወላ እውን ነዛ ሽንቲ ትሕረም ምሻንካ ዘይተረፈካስ ምሒር ትቑንዘው፣ እቲ ነጻ ኮይነ ሕልፍ ሕልፍ ኢለ ዘካይዶ ዝነበረ ንጥፈታተይ ኩሉ ኣወንዚፈ፣ ዓይነይ እናረኣየ እቲ ኣብ ውሽጠይ ዘሎ መቑርሰይ ዘምጽኣለይ ሓድሽ ባህሪ ክገዝኣኒ እንከሎ ተፈለጠኒ። ዘይኣመለይ ሓራእ ኮይነ፣ ብዝኾነን ዘይኮነን ገርጨውጨው የብዝሕ። ስራሕ ደንጉየ ኣቱ፣ ምስ መሳርሕተይ ምጉርፋጥ ኣብዚሐ መጠንቀቕታ ተዋህበኒ። ትኽስ የብዝሕ፣ ኣብ ዘይእዋኑ የንባኹ። ጽሬት ዝጎደሎ ኣለባብሳ እውን የዘውትር። ዘይንቡር ሰዓታት መግቢ ይምገብ። ነብሰይ ምክንኻንን ጽሬት ሰብነተይ ምርሳዕ ጀመርኩ። ጽቡቕ ዘለኹ እዩ ዝመስለኒ። ሓደ እኳ ሕማቕ ኣለኻ ዝብለካ የለን። እዋይ፣ ኣታ መጽለል ገለ ዓይነት መደብ እምበር ኣምጺኻ፣ ጽባሕ እባ ኣይትረስዓና፣ ቅልጥፍ ቅልጥፍ ኢልካ ተቐበለና ዝብል እምበር፣ በሊዕኻ ዶ፣ ሰቲኻ ዶ፣ ደኺምካ ዶ፣ ደቂስካ ዶ ዝብል ተተረኺቡ፣ ብውሕዱ ኣባት ነብስኻ ክኸውን ኣለዎ። ሕጽረት ሽንቲ ገይረ ካብ ፋርማሲ ዝገዛእኹዎ መድሃኒት ብግቡእ ከኒናይ ክወስድ ኣይከኣልኩን። መዓስ ከም ዝወሰድኩ ክጠራጠር ጀሚረ። ምርሳዕ ከብዝሕ ምስ ጀመርኩ፣ ወይለይ፣ 25 ዓመት ድየ ገይረ ዋላ 70 እየ ኣትየያ ክብል ምስ ነብሰይ ሞገተ ገጢመ። እቲ ዘገርም፣ ገና ኣርባዓታት ከይኣተኹ እዩ ብሓኪም መነጽር ዓይኒ ተኣዚዙለይ ብዙሕ ድኻም ክስምዓኒ እውን ዝጀመረ። ሓንቲ ስራሕ ጀሚረ ወዲኤያ ዝሓድር ዝነበርኩ፣ ብሎሚ ጽባሕ ክብል ሰኣን ኣራኽቦ ተደራራቢ ስራሕ ክፈጥር ዕለታዊ ናብራይ ኮይኑ። ቃንዛ ርእሰይ ዘይነበረኒ፣ እዚ መንደፍ እኳ ኣይቀትሎ ዝበሃል ዝነበርኩ፣ ብቐሊሉ ብሕማም ርእሲ ክጥቃዕ ጀመርኩ። ኣብ ገዛይ ብሰንከይ ስኒት ተሳእነ። ግዜ ዝህቦም ዝነበርኩ ስድራይ ግዜ ስኢነሎም። ኣብ ዘይተጨበጠ ሕልሚ ምንባር ጀሚረ፣ ዝፈልጡኒ ዘበሉ ኩሎም ካባይ ክሃድሙ ረኣኹ። እታ ዝወለድኩላ መጻምድተይ ውላደይ ሒዛ ድማ ሃደመት። እቲ ኣብ ሶሻል ሜድያ ክዕለሉ ስክፍ ዘይብለኒ ዝነበረ ኣርእስትን ዝወራዘየሉ ዝነበርኩ፣ ክንደይ ዝሓጨጭኩሉ፣ ንኽንደይ ዘንብዐን ዘስሓቐን ዛንታ ኣባይ ድማ ተደግመ። ኣላሚዳ፣ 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 ገዲፋትኒ ኸይዳ። መሬት ብቐትሩ ጸልመተኒ። ናይ ድቃስ ሰዓታተይ ተመዛቢሉ፣ ተጣዒሰ ዘይፈልጥ፣ ሎሚ ሎሚ ብዝገበርክዎ ነገር ምስ ሓለፈ ኣብ ከቢድ ጣዕሳ ይወድቕ። ይትክዝ፣ ዝን ክብል ይጅምር። ህርመት ልበይ ዘይንቡር ክሃርም እንከሎ ይፍለጠኒ። እርጋን ከይብሎ ተመኒኻ እኳ ኣይትረኽቦ። ሕማመይ ንጹርን ብሩህን እዩ። ኩሉ ድማ ኣብ ኢደይ እንከሎ፣ ፈውሲ ካብ ካልኦት ሰባት ይጽበ ነይረ። ንገዛእ ነብሰይ ሓሳድ ዝኾንኩዋ ኣነ ክንእሰይ፣ ካልኦት ሰባት ዝሓስዱኒ መሲሉኒ፣ ምስ ዘይመባእስተይ ክበኣስ ውዕል ነይረ። ፍሽኽ ዝበለኒ ኩሉ ዝፈትወኒ እናመሰለኒ፣ ነቶም ዝሓልዩለይን ብልቦም ዘፍቅሩኒ ኣልዕል ኣቢለ ክጸልኦም ጀመርኩ። ሓድሽ ፍቕሪ መወድእ እኽሊ ድዮም ዝበልዎ ኣቦታትና፣ ንኣፍቃሪተይ ዘረሳስዓ ሓደስቲ ጎርዞታት ተቐላቐላ። መምስ ዝመጸ ይግየጽ፣ ድሌተይ እንታይ ምዃኑ ግን ገና ንጹር ኣይነበረን። ዝበዝሐ ክፋለይ ገይሮሞ ኢለ እየ ዝገብሮ ነይረ። ዘይነበረኒ ህልኽ፣ ምውድዳር፣ ጸብለል ኢልካ ክትረአ ምድላይ ኣጥረየ። ካብቶም ገለ ንጣር ወዝቢ ዓገብ ዝብሉኒ፣ ዝንእዱኒ፣ ዘጣቕዑለይ በዝሑ። ሰዓብተይ ከም ደም ብዝሒ ሓንሳብ ንላዕሊ፣ ሓንሳብ ንታሕቲ የንቆልቁሉ። ልበይ ድማ ምስኦም ጠልጠል ትብል። ኣብ ቅድሚ ሰብ እውን ቀሪበ እንታይ ከም ዝብል እንዶ ዝበሃል እውን ኣይነበረንን። ናበዩ ኣንፈተይ፣ ናበየ ገጽሊ፣ መነንየ መሪጸ፣ ንመን ክገድል፣ መን፣ መን? በቃ ክብል ስለ ዘለኒ እየ ዝብል። ኣብ ዝመጸለይ ኣርእስቲ እየ ዝድቕደቕ። ንጽባሒቱ ድማ ካብ ድቃሰይ ክትስእ እንከለኹ ብዙሕ እጠዓስ። ጣዕሳይ ግና ናይ ካልኢታት እዩ። ምኽንያቱ ቴሌፎናት ተደዊሉ ዝመጸኒ ናይ ሞራልን ናይ ምውዳስን ልዕሊ ጥርዙ ነበረ። ደሞዘይ ብስሩዕ ክኣኽለኒ ኣይከኣለን። ሓሚመ ኢለ ካብ ስራሕ ዘብኩሮ በዝሐ። ንምንጪ ኣታዊየይ ብርኡይ ሓኒቐ ክቐትሎ እንከለኹ ተራእየኒ። እሞ ኣብዚ ግዜ እዚ ወዲቕካ ሳንቲም ዝምልኣልካ ዘይብሉ ግዜ ሓያል ካዚኖ፣ ጸወታ ካዚኖ ህይወት ገጠምኩ። እቲ ኣብ ስርሐይ ከም ሓደ ትጉህ፣ ንጡፍ፣ ውዑይ፣ ምስጉን ዝነበረ ጠባየይ ተቐየረ። ኣብ እዋን ስራሕ ብሰንኪ ሞባይል ምሓዘይ ብዙሕ ግዜ መጠንቀቕታ ቀረበለይ። ስርሐይ እውን ኣብ ሓደጋ ኣተወ። ኣንታ ሰብ፣ ኣየናይ እዩ ዘርብሓካ? እንጀራኻ ኣበይ እዩ ዘሎ? ንህይወትካ እባ ሕሰበላ። ስደትካ ክተሕጽር ጽዓር ዝብሉ ዝነበሩ መምርሒታተይ ካብ ዝስርዞም ዓመታት ሓለፉ። ቁራቦ ገንዘብ ሶሻል ሚድያ ለካሚየይ ኮይኑ። ካብ ስርሐይ ተባረርኩ። ምድረ ሰማይ ጸጥ ረጥ ኮነ። እታ ከም ኣመላ ተተስኣኒ ዝነበረት ቆዛሚት መበራበሪ ሰዓተይ እውን ሰበርኩዋ። ሶሻል ሜድያ ሕጂ ብኽልተ እግረይ ኣተኽዎ። ንዓይ ሓድሽ መሲሉ ዝመጽኣኒ መብዛሕትኡ ብላይ ስናዕ ወረ እዩ። እንተ ኣነ ግን ብኣይ ዝፈለመ መሲሉኒ ተብተብ ኢለ ክጥቅዕ ይጓየይ። ለጢፈ ድማ ገድፎ። ብስርሐይ ክንየት ይጸንሕ እሞ ለካስ ቅድመይ ወጺኡ ዝጸንሐን ብዛዕባኡ ካልኦት ዝፈልጥዎን ዝረኣይዎን ዜና ኮይኑ ይጸንሓኒ። እምበርከ ሶሻል ሜድያ ዝቕድሞ ይህሉ ዶ? ዶስ ኣኺልዎ እዩ ከምኡ እዩ? ኩሉ ሓድሽ እዩ ዝመስለካ። ንግዜኻ ቆራጢሙ፣ ደምካ መጽዩ፣ የዕጽምትኻ ሰባቢሩ፣ ከይለመስካ ኣልሚሱ ዓረብያ ዘትሕዘካ እንተሎ ሶሻል ሜድያ እዩ። ከመይሲ ዕላማ ዘየብሉ፣ ኣድራሻ ዘየብሉ፣ ንጹር ራእይ ዘየብሉ፣ ኣጀንዳ ዘየብሉ፣ ብተባህለን ኢሎሞን ዝነጥፍ እንታይ ደኣ ከጋጥሞ? ከምዚ ኸማይ ዝኸውን ተቐዳዲሙ የእምሮኻ ዘሰንክል ግናይ ምህዞ እዩ። ፈላጢኡ ጥራይ ዝፈልጦ። ከምዚ ኸማይ ዝተጠቃዕኹም ከም ዘለኹም ይፈልጥ እየ። ግን ኩሉ ፈላጥ ክመስል ስለ ዝደሊ፣ ኩሉ ክምዕድ ስለ ዝደሊ እምበር ክመሃር ዝደሊ የለን። ኣነ እውን ኣብ ግዜይ መዓዳይ ኮይነ እየ ጀሚረዮ። ጸኒሐ እውን ዘይ ኣብ ስራሕ ኮይነ እየ ዝከታተል እምበር ንሶሻል ሜድያ ግዲ የብለይን ክብል ጸኒሐ እየ። ደሓር ግን ንጡፍ በዓል ድኳን ኮይነ መሬት ኣይትጽርኒ ክብል ጀሚረ። ድኳነይ ግን እንዳ ክልተ ኣፉ ተቐይራ መን ወጺኡ መን ኣትዩ እውን ኣይርእን ነበርኩ። ግዜ እንታይ ኣለዎ? ግዜ ሸባዕባዕ። ግዜ እንታይ ኣለዎ? ግዜ እንታይ ኣለዎ? ግዜ ሸባዕባዕ። ኣብኡ ምሳይ ዝነጥፉ፣ ዘጣፍኡ፣ ዘዳምቑ፣ ዘደናቑሩ፣ ዘጋግዩ፣ ዘላግጹ፣ ዝተሸገሩ፣ ሓቂ መሲልዎም ናይ ልቦም ዝናገሩ፣ ዝናዘዙ፣ ዘናግሩ፣ ዘጋድዱ፣ ዝሕግዙ፣ ዘማኽሩ፣ ዘተባብዑ፣ ንኹሎም ኣብ ሓደ ዘንቢል እዩ ሒዝዎም መጺኡ ሶሻል ሜድያ። እዚ ርጉም ተካል ሶሻል ሜድያ ባድላን ጅንስን ብሓንቲ ሓጻቢት ሳሙና ከይቀየረ እዩ ዝሓጽቦም። ኣብ ሶሻል ሜድያ ንመን ኢኻ ካብ መን ክትፈልዮ? ቅድሚ ንቕሓት ስምዒት እያ ትቕድም። ስምዒታውያን ከምዚ ኸማይ ይቕድሙ ከም ዝነበሩ እፈልጥ። ኩሉ ዝበሃል ምስ ነብሶም ኣተኣሳሲሮም ስለ ዝጓዓዙ፣ ነቢዖም ዘንብዑ ከምዚ ኸማይ መራሰንቲ ኣዲኦም ትቑጸሮም። ሕማቕና ይዘጥጥ ደኣ ኮይኑ እምበር፣ ኣብ ገለ እዋን ሶሻል ሜድያ ክንደይ ዘዐውት ስራሕ ሰሪሑ እዩ። ናይ ብሓቂ ንዝተወጽዑ ኣሕዋትና ተሰሪሑሎም እዩ። ግን ኩሉ ግዜ ንሓውኻ ሕማቕ ኣይትምነየሉን ኢኻ። ደጊም ሕማሞም ኣየስምዓና እዩ ዘብል። ኣብ መወዳእታ እሞ እንታይ ተገበርና ይሓይሽ ትብል? ነዚ ኩሉ ብዛዕባ ሶሻል ሜድያ ክንሰምዖ ዝጸናሕና መልሱ ሓጻር እያ። ብዙሓት መዓድቲ ኣለዉ ኣብ ሶሻል ሜድያ ዝቕልቀሉ። ንኸይግጠሙ ኣስማቶም ቀያይሮም ዝመጹ ኣለዉ። ኣቱም ሰባት ፈውሱ እንታይ እዩ ምስ በልካዮም፣ እልይ ምባል እዩ ይብሉኻ። ግን ከይተረኸብካ ኣይትእለን ኢኻ። ክትርከብ ኣለካ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ። ግዜ ነሕሊፍናዮ ኣንታ ከነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። እቲ ዝኸፍአ ድማ እንተዘይተኣሊኻ ባዕሉ እዩ ዝኣልየካ። ብኡ ክትእለ ተጀሚርካ መፈጸምታኻ ኣይጥዕምን እዩ። ንሪኦም ኣለና ጥዑያት ኣትዮም በይኖም ክዛረቡ ዝጀመሩ። ወልፉ ልዕሊ ሽጋራን ሓሽሽን ይኸፍእ። ኩሉ ዘዝተባህለ ንዓኻ እዩ ዝመስለካ። ፈታዊኻ ዝነበረ ጸላኢኻ ይኸውን። ጸላኢኻ ዝነበረ ፈታዊኻ ይኸውን። ጸሓይ ድያ ንመሬት ትዞራ ዶስ መሬት እያ ንጸሓይ ትዞራ ክትብል ትጅምር። ኣነ እውን መልሲ ዝሰኣንኩሉ ሕቶ እዩ። ቀጺሉ ዝመጽእ ሕቶ እውን ዓራተይ ተመሊሰ ዝድቅሰሉ እንተኾይነ ስለምንታይ መሊሰ የንጽፎ ትብል። መሊስካ እውን ጽባሕ ንዝጠፍኣካ መፍትሕ ሎሚ ክትደልዮ ትውዕል። ወዮ መፍትሕ ኣብ ጅባኻ እንከሎ ሃሰው ትብል። ኣነ እውን ከምኡ እየ ነይረ። ኣብዚ እቲ ቀንዲ ዝውጻዕ ግዳይ ዝኸውን መስኪናይ የእምሮኻ እዩ። ንሱ እዩ ንኹሉ ዝጸሮ። ተጽዕኖ እናበዝሖ ፋይላት ምስ ተደርደሩ፣ መኽዘን ሳንዱቕ የእምሮኻ በዚሑ ዘርጠብጠብ እናበለ ክፈስስ ምስ ጀመረ፣ እንታይ ደኣ ኢሉ ኮይነ ትብል። ኣነ እውን ከምኡ እየ ዝብል ነይረ። ኣነን ኮምፒውተረይን ማዕረ ኢና ንቐንዞ ነይርና። ኣነን ንሳን ዘይጸርናዮ ነገር የለን። ጸገመይ ከይፈታሕኩ ግና ጸገም ኮምፒውተረይን ሞባይለይን ክፈትሕ ነቐልኩ። ኮምፒውተረይ ጽዕነት በዚሕዋ ፋይላ ከጓድለላ እንከለኹ፣ ካብ ተጻባእቲ ቫይረስ መከላኸሊ ዓዲገ ኣንቲቫይረስ ይገብረላ፣ የፋኹሰላ። ንሳ ንግዚኡ ተተንፍስ፣ ኣነ ግን ዕበስ። እቲ ጽዕነት ዝበዝሖ የእምሮይ ሕነ፣ ቅርሕንቲ፣ ህልኽ፣ ተንኮል፣ ሽርሒ፣ ቂም በቀል፣ ሕስድና፣ ክፍኣት ግብሪ ዝሓዘለ የእምሮይ ሰላም ስኢኑ ይናወጽ። ካብቲ ዝነበሮ መሊሱ ይውሰኾ። እቲ ንጹህ ገርሂ ምንም ዘይፈልጥ ዝነበረ ልቦናይ እናጸለመ፣ ሕለናይ እናዓረበ፣ ብሰባት እናተጎድአ፣ ውሽጠይ እናተሳቐየ ይነብዕ። ኣነን መቑረሰይን ንሓድሕድና ንጨናነቕ። ኣብ መንጎና ሌላ የብልናን። ንሱ ይፈልጠኒ፣ ኣነ ግን ኣይፈልጦን እየ። ኣብ ውሽጠይ ኮይኑ ዝእዝዘኒ ንሱ እዩ። ነቲ ጽሩይ መንነተይ ኣጥፊኡ ቦታይ ዝተክአ ቃንዛ ርእሰይ እናበርትዓኒ ምስ ከደ፣ ብደወይ ጸረውረው ከብለኒ ተፈለጠኒ እሞ ዛዕ እብል። ኣብዚ ዓለምዚ ክንደይ ዓይነት ቃንዛ ርእሲ ኣለዉ። ነዚ ዝፈለጥክዎ ጽዕነት በዚሑኒ ተኻኢለ ናብ ክኢላታት ተጸይረ ምስ ከድኩ፣ ግቡእ ሕክምና ወሲደ ሓኪመይ ከፋንወኒ እንከሎ ክዕዘበኒ ዝጸንሐ ኤርትራዊ ተረኛ ሓኪም ኮይኑ ክሰርሕ ረኣኽዎ። ጥዑም ሰላምታ ክምጥወለይ ቀንዩ፣ ዘድልየኒ ነገር ከም ዝወሃበኒ እውን ገይሩ እዩ። ከምቲ ሕክምና ምስ ኣተኹ ዝፈራሕኽዎ እውን ሰብ የብለይን ኢለ ዝተጨነቕክዎ ጭንቀተይ ዘፋኾሰለይ ሰብ እንተነበረ፣ ሰብ ዝኾነኒ ብሳልኡ ዝተገብረለይ ሓለፋታት መዋእለይ ካብ ውሽጢ ኣእምሮይ ክርስዖ ዘይክእል ነገር እንተልዩ፣ እዚ ኤርትራዊ ሓወይ ዝገበረለይ እዩ። ናባይ ገጹ ክመጽእ ቅርብ ክብል ረኣኽዎ። "እምበኣር ሓዊኻ፣ እንኳዕ ምሕረት ኣውረደልካ" ኢሉ ምሳይ ንደገ ወጸ። ኣብ ጥቓና ዝነበረት እንዳ ሻሂ ኣቲና ድማ ከዕልለኒ ምስ ጀመረ፣ ኣብ ሓፈሻዊ ናብራይን የእምሮይን ሰላም ክህቦ ዝኽእል ማዕዳታት ክልግሰለይ ጸንሐ። እዚ ማዕዳ ግን ብሚልዮን ከፊልካ ዘይትረኽቦ እዩ። እዚ ማዕዳ፣ ማዕዳ ተጃሃርቲ ናይ ሰብ ቲክቶክ ኣይኮነን። ንሱ ክዛረብ እንከሎ የእዛነይ ጥራይ ዘይኮነስ ልበይን የእምሮይን እዩ ተኸፊቱ ዝሰምዖ ነይሩ። ንዘረባ ዘረባ ኣምጽኦ፣ ንሓመድ ከኣ ድጉር የውጽኦ ከም ዝበሃል፣ ድሕሪ ምቁር ዕላላትና ሕቶታት ኣንቀልኩ እሞ፣ ከምዚ ኸማይ ሓሚሞም ናብዚ ቦታ እዚ ዝመጹ ኣጋጢሞምኻ ዶ ፈልጡ ክብል ሓተትክዎ። ዌል፣ ቅድም ብዙሕ ኤርትራዊ ኣይነበረን፣ ጸዓዱ እዮም ከምዚታት ጸገማት ዘጓንፎም፣ እንተ ሕጂ ግን ብብዝሒ ኣብ ደቂ ዓድና ርኢ ኣለኹ በለኒ። ከይትግረሙ፣ ልዕሊ 300 ዓይነት ቃንዛ ርእሲ ከም ዘለዉ እየ ፈሊጠ። ካብዚኦም እቶም 10 ሚእታዊት ዘይኮኑ ጥራይ እዮም ጠንቆም ብቐሊሉ ክፍለጥ ዝከኣል እምበር፣ መብዛሕትኡ ጠንቆም ንኸተለልዮ ኣሸጋሪ ምዃኑ እዩ እቲ በዓል ሞያ ኤርትራዊ ሓወይ ዝገለጸለይ። እዋእ፣ ኣነ እውን ንገዛእ ርእሰይ ጋን ኮይኑኒ፣ እሞ ንዓይ ደኣ ኣየንኦም እዩ ካብዚኦም ሒዙኒ ዘሎ በልክዎ ብትሑት ድምጺ እናፈራሕኹ። ኣጆኻ ሓወይ ኣይትሰንብድ። ዓይነት ቃንዛ ርእሲ ኣብ ክልተ እዩ ዝምቀል፣ መባእታዊ ቃንዛ ርእስን ካልኣዊ ቃንዛ ርእሲ ተባሂሎም ድማ ይፍለጡ። ብሓደጋ ምኽንያት ኣብ ርእስና ዘጋጥም ማህረምቲ ርእሲ፣ ኣብ ሓንጎልና ጽኪ፣ ብርቱዕ ጸቕጢ ደም፣ ወቕዒ፣ ረኽሲ፣ ሽፋን ሓንጎል ዝኣመሰሉ ነገራት ከጋጥመና እንከሎ፣ ካልኣዊ ቃንዛ ርእሲ ተባሂሉ ይጽዋዕ። ከምዚኦም ዝኣመሰሉ ጸገማት ሃልዮምኻ እሞ ምስቲ ከተዕልለኒ ዝጸናሕኻ ልዕሊ 18 ሰዓታት ምስ ኮምፒውተር ተውዕል እንተኔርካ ወይ ልዕሊ 7 ሰዓታት ኮፍ ትብል እንተኔርካ፣ ኣብ ከቢድ ሓደጋ ምወደቅካ ኔርካ። ምኽንያቱ እዚ ዓይነት ጸገማት ዘለዎም ብዙሕ ጭንቀት ወይ ድማ ብዙሕ ናይ ወጥሪ ዝደልዩ ኣይኮኑን። ከምዚኦም ዓይነት ጸገማት ብጣዕሚ ተኣፈፍቲ እዮም። ሰብ ምዃነይ፣ ሰብ ምዃነይ፣ ብዓለም ክነብር ምኽኣሉ ምስኣነይ፣ ሓጢኣት ካባና ነልግሶ ናብ ሕነ፣ ጌጋ እውን ካባና ናይ መሬት ፈተነ፣ ኣብ ምውከተና ምስ ንኣሽቱ ኣሕዋትና፣ ሕያዎት ስድራና ምስ ኩሎም ንሳነ። እሞ ኣነ ደኣ እንታይ እዩ ጸገመይ? በዚ ምኽንያት እየ እኮ እዛ ናብ ሕክምና ምምጻእ ጸልኣ። ሕማምካ ከይፈለጥካ ብኣግኡ ትሻቐል። ሓቀይ? ስለዚ እንታይ እዩ ናተይ ጸገም ክትብል ትኽእል ዶክተረይ? ከምኡ እሞ ክትከውን የብልካን። ብሓጺሩሲ ኮምፒውተረይ ከማን ሰለስተ ግዜ እንዳ ዓራያ ወሲደያ ክትብለኒ ጸኒሕካ። ንስኻ ንገዛእ ነብስኻ ሓንሳብ መጺኻ ንኽትረአ ክንድዚ ትብዓትን ወይ ትፈርሕ ተኾንካሲ፣ ጸገም እዩ ማለት እዩ። ስለዚ ከተባዕ ኣለካ እየ ድብል። በል ስማዕ፣ ሓደ ነገር ክነግረካ። ንብዙሕ ሰብ ዘሳቒ እቲ መባእታዊ ቃንዛ ርእሲ ተባሂሉ ይፍለጥ። ዓንቶይ ኣብ ክልተ ምቀል ብለካ ነይረ። ሕጂ እቲ ሓደ ነጊረካ እየ፣ እቲ ካልኣዊ። እዚ መባእታዊ ድማ፣ እዚ ቃንዛ ርእሲ እዚ ኣብ ሰለስተ ድማ ይምቀል። መርዘን ወይ ማግራይን ብልዎ ብእንግሊዝ፣ ጥሙር ወይ ክላስተር ብልዎ ብእንግሊዝ፣ ውጥረት ቴንሽን ድማ ብልዎ ብእንግሊዝ። ስለዚ እዚኦም እዮም እቶም መባእታዊ ወይ ቃንዛ ርእሲ ዝበሃሉ፣ ብቐሊሉ ድማ ኣብ ደቂ ሰባትና ዝፍጸሙ ክስተታት እዮም እዚኣቶም። ዶክተረ፣ እዝስ ዋላ እኳ ሰሚዐ ኣይፈልጥን፣ ብጀካ መርዘን ትበሃል ሕማም ካልእ ሰሚዐ ኣይፈልጥን። ዌል፣ ካብ 10 ክሳብ 40 ዓመት ክሊ ዕድመ ዝርከቡ ሰባት ዘጥቅዕ እዩ። ካብ 4 ክሳብ 12 ሰዓታት ዝጸንሕ ተረውረው ዘብል ብርታዐ ዘለዎ፣ ንሓደ ክፋል ዘሳቒ፣ ኣብ ግዜ ስራሕ ዝገድድ፣ ዕግርግርን ተምላስን ዘስዕብ፣ ንጨና ብርሃን፣ ድምጺ ተኣፋፊ ዝኾነ፣ ካብ ደቂ ተባዕትዮ ብዝያዳ ኣብ ደቂ ኣንስትዮ ዝረአ ሕማም ቃንዛ ርእሲ እዩ እዚ መርዘን ዝበሃል። ብእንግሊዝ ከምቲ ዓንቶይ ዝነገርኩኻ ማይግራይን እዮም ዝብልዎ። ምናልባት ትዝክር ተኾንካ፣ ኣዴታትና ትሰምዐን እንተ ኔርካ፣ ኣብ ዓዲ መርዘነይ ተላዒላትኒ ክብላ ሰሚዕካየን ትኸውን። እወ፣ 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 ሓቅኻ። ጽቡቕ ኣለኻ። ወላዲተይ ብቐጻሊ እያ ከምኡ ትብል ነይራ። ኣብ ርእሳ ጨርቂ ኣሲራ ፓራሲታሞል ክትወስድ ይዝከረኒ። ሕራይ፣ መርዘንስ ፈሊጥናያ። እቶም ክልተ ኸ እንታይ እዮም? እንታይ እዮም ዝገብሩ? ኣነ ምስ መኖም ምዃነይ ስለ ዝተጨነቕኩ፣ ናብቲ ናተይ ጸገም ንኽመጽእ እናተሃወኩ እምበር፣ እቲ ዝሕክመኒ ወይ እቲ ንዓይ ዝረኣየኒ ሽወደናዊ እንግሊዝ እናሓወሰ እኳ ነጊሩኒ ኣረዲኡኒ እንተነበረ፣ ኣበይ ክብሎ? ብዝያዳ ወዲ ዓደይ ረኺበ እንከለኹ፣ ዘርዚሩ ንኸብርሃለይ ድማ ተረበጽኩ። ኣብ ንእስነተይ ቀደም ቆልዓ ከለኹ፣ ካብታ ተግሪ ተኺለ ኣፍ ምስ ኣጽረኹ፣ ክንእስ እምበር ደልየ ዓብየ ከለኹ። ኦኬ፣ እቲ ካልኣይ ጥሙር ወይ ክላስተር ዝበሃል፣ ብኣልኮላዊ መስተን ድቃስን ምስኣን፣ ምቅይያር ክሊማን ጸቕጢ ኣየርን ዝጅምር ቃንዛ ርእሲ እዩ። ካብ 15 ክሳብ 18 ደቓይቕ ዝጸንሕ ብርትዕ ዝበለ ቃንዛ ዘለዎ እዩ። ኣብ ከባቢ ኣዒንቲ ቃንዛ ዝፈጥር፣ ከምኡ እውን ኣብ መታልሕ ወይ ኣብ ገለ እዋን ኣብ መዓልቲ ክሳብ 8 ሰዓታት ዝጸንሕ ምንባዕን ምቕያሕ ዓይንን ምዕባስ ኣፍንጫን መርሃጽ ገጽ፣ ምውዳቕ ቅርንብ ዓይኒ ዘርኢ ኮይኑ፣ ዝያዳ ንደቂ ተባዕትዮ ዘጥቅዕ ቃንዛ ርእሲ እዩ። ሕጂ ረኺብካኒ፣ ሕጂ ረኺብካኒ ዶክተረይ። ርኢኻ፣ ኣነ እውን ከምኡ እየ ኮይነ ቀንየ። ከምዚ እኮ እየ ክሓምም ጸኒሐ። እዘን ሕጂ ዝጠቐስካየን ኩለን ናይ ወይዘር ዶ ይኸውን ዶክተረ? ከምኡ እዩ ክገብረኒ ቀንዩ። ደሓን ኣጆኻ ህድእ በል። ብዝያዳ ሓኪምካ ኣጸቢቑ ገሊጹልካ እንድዩ፣ ተኣዚዙልካ ዘሎ መድሃኒት ብግቡእ ውሰዶ። ልዕሊ ኩሉ እኹል ድቃስ ከም ዘይብልካ እዩ ዘነጽር። ትሑት ዝኾነ ናይ ቫይታሚን ዲ ከም ዘለካ እውን ነጊሩካ ኣሎ። ስርዓት ኣተናፍሳኻ ዘይምርጋእ ዘኸትልዎ ሳዕቤናት ካብ ብዙሕ ዘይምንቅስቓስ፣ ጽሩይ ኣየር ዘይምርካብ፣ ብውሕዱ ኣካላትካ ዕረፍቲ ምስኣን፣ የእምሮኻ ከምቲ ዝድለ ይዛነ የለን። ካልኣይ፣ ካብ ኣልኮላዊ መስተን ካብ ትምባኾን ሽጋራን ንግዚኡ ክትቁጠብ ከም ዘለካ ነጊሩካ ኣሎ። ስለዚ እዚአን ተወጊድካየን ግዝያዊ ቁሩብ ትንፋስ ክትረክብ ትኽእል ኢኻ። እቲ ካልእ ዝበልካዮ፣ ምናልባት እዚ ምስ ምቅይያር ኩነታት ኣየር ዝረኣዩ ምልክታት፣ ተደምሮ ምስኣን ድቃስ፣ ተደምሮ ዘይስሩዕ ኣመጋግባ፣ ዘይምውስዋስ ኣካላት፣ ብዙሕ ሃልኪ ምጥፋእ፣ ብዙሕ ሰዓታት ኣብ ስክሪን ኮፍ ምባል ዘኸትሎ ወጥሪ፣ ጭንቀት፣ ምስ ጨወራታትካ ዘሎ ናይ ነርቭ ጸገማትካ ከየስዕበልካ ሓኪም የጠንቅቐካ ኣሎ። ስለዚ ምቅይያር ኣየር ተመሲሉ ዝመጽኣካ ሕማም ርእሲ፣ ምዕባስ ኣፍንጫ፣ ጸረርታ ኣፍንጫ፣ ምሕርሓር ጎረሮ፣ ሰሓ ዓይኒ፣ ተደጋጋሚ ምንባዕ፣ ተደጋጋሚ ምህንጣስ፣ ሕማም ርእስን ካልእን ከማዕብለልካ ግድን እዩ። ኣብ ርእሲኡ ድማ ከም ዝበልካዮ ናይ ኣብዚ ዕድሜኻሲ ኦክያለ ናይ ዓይኒ ጌርካ ኣለኻ። እዚ ሕጂ ዘጥረኻዮ ባህሪ እዩ። ስለዚ ጸገማትካስ እንዳበዝሐ እንዳገደደ ከይዱ ስለ ዘሎ ክትጥንቀቕ ኣለካ። ሕራይ ዶክተር ሓወይ፣ ሕራይ። እታ ሳልሰይቲ ኸኒ ዝበልካያ እንታይ እያ? እታ ሳልሰይቲ እሳ እውን ቁሩብ ረቢጻትኒ ክፈልጣ ስለ ዘለኒ እየ። ንኸብዱ ጥራይ ኣይኮነን ዝነብር፣ ሓስብ ኣለዎ ክግምት ክዝክር፣ ሓስብ ኣለዎ ክግምት ክዝክር። ጽቡቕ፣ ኦኬ፣ ሕራይ። ንሱ ከም ዝበልኩኻ ውጥረት ወይ ቴንሽን ይብልዎ። ብሰንኪ ሕማም ርእሲ ኣብ ዓመት ልዕሊ 10 ሚልዮን ሰባት እዮም ናብ ሓኪም ወይ ህጹጽ ረድኤት ብምኻድ ዝረኣዩ። ውጥረት ኣብ ደቂ ተባዕትዮን ደቂ ኣንስትዮን ዝረአ ሕማም እዩ። ብፍላይ ኣብ ክሊ 20ን 50ን ዘለዉ ዕድመ ዘጥቅዕ ሕማም ምዃኑ ተረጋጊጹ እዩ። ውጥረት ካብ ምዝንባዕ ስርዓተ ነርቭ ከም መሰረታዊ ጠንቂ ሕማም ውጥረት ርእሲ ምዃኑ ይሕብሩ። ውጥረት ካብ ምዝንባዕ ስርዓተ ነርቭ ከም መሰረታዊ ጠንቂ ሕማም ርእሲ ኮይኑ ድማ ይሕብሩ። ጭንቀት ኣብ ገለ ሕዱር ወጥሪ ሕማም ርእሲ ዘለዎም ሰባት መሰረታዊ ጠንቂ እውን ክኸውን ይኽእል እዩ። ውጥረት ወይ ጭንቀት ብመሰረቱ ካብ ምስኣን ድቃስ ምስ ሴሮቶኒን ዝተኣሳሲሩ እዮም ዝመጹ ማለት እዩ። እንታይ ኢልካ ዶክተረ? ሴሮቶኒ ከ እንታይ ማለት እዩ? ሴሮቶኒ ሓደ ካብቶም ንስምዒታት ዝቆጻጸሩ ተፈጥሮኣዊ ኬሚካል ኣካላትና እዩ። ምስ ሜላቶኒን ድማ ብሓደ ይሰርሑ። እዚ ማለት መዓስ ክትድቅስን ክትበራበርን ከም ዘለካ ዝሕብሩ፣ ከምኡውን እንድሕሪ ቃንዛ ኣለና ዝሕብር፣ ጽቡቕ ምህላውና እውን ጽቡቕ ስምዒታት ይስምዓና ምህላው ዝገልጽ እዩ። ጾታዊ ድሌታትና መዓስን ኣብ ከመይ ኩነታትን ከም ዝስምዓና ንምቁጽጻር ይሕግዘና እዩ። ስለዚ መጠን ሴሮቶኒን ዝውስኹ መድሃኒታት ምውሳድ ኣብ እዋን ጭንቀት ክሕግዙ ይኽእሉ እዮም። ዶፓሚን ምንቅስቓስን ምውህሃድን ኣካላትን እዩ ዝቆጻጸር። ሴሮቶኒ ንስራሕ መዓንጣን ሸውሃት ሓዊሱ ንስራሕ ምሕቃቕ መግቢ ንምቁጽጻር ይሕግዝ። ዶፓሚን ናይ ጥሜት ስምዒት ክፈጥር እንከሎ፣ ሴሮቶኒን ድማ ነቲ ስምዒት ይዓብጦ። ዶፓሚን መብዛሕትኡ ግዜ ኣብ ሓንጎል ክኽዘን እንከሎ፣ ሴሮቶኒን ድማ መብዛሕትኡ ግዜ ኣብ መዓንጣና ይርከብ። ስለዚ ሕማም ርእሲ ውጥረት ዘለዎም ሰባት ቅድሚ ሕጂ ብውሕዱ 10 ግዜ ሕማም ርእሲ ዝሓመሙ ክኾኑ ይኽእሉ እዮም። እዚ ድማ ካብ 30 ደቓይቕ ክሳብ 7 መዓልታት ዝጸንሕ፣ ኣብ ዓመት ትሕቲ 180 ግዜ ዝኽሰት ውጥረት እዩ። ስለዚ ነዚ ይመስል ብሓጺሩ ዝሓወይ። ሕጂ ንስኻ እንታይ ክትጥንቀቕ ኣለካ? ንመሓዙትካ እውን እንታይ ዓይነት ማዕዳ ትልግሰሎም ሕልናኻ እዩ ዝውስኖ። ኣነ ጸገምካ ርእየ ብዓቕመይ ዝፈልጦ ለጊሰልካ ኣለኹ። ልዕሊ ኩሉ ንጥበብካ፣ ንሞያኻ፣ ንኽእለትካ፣ ንዓቕምኻ፣ ንብልሕኻ፣ ንኹሉ ትገብሮ ዘበለ ናይ ምጥርጣር መንፈስ ዘሕድሩልካ ሰባት እንተልዮም ካብ ጥቓኻ ከም ዝእለዩ ግበሮም። ሰላምካ ክትረክብ። ኣብ ውድድር ኣይትእቶ። ንሳቶም ብቐጻሊ ከም ትህውትት ዓቕሚ ከም ዘይብልካ ብመንገዶም ይነግሩኻ ስለ ዘለዉ፣ ኩሉ ግዜ ንሶም ጥራይ ፈላጣት ኮይኖም ክርከቡ ስለ ዝደልዩ ኣብ ቅድሚኦም ቦታ የብልካን። ስለዚ እልይ በለሎም። እልይ ተበልካ ጥዕና ወሰካ። ኣፍቅሮም ድማ ካባኻ ክሃድሙ እዮም። ተጸሊእኻዮም ግና ቁርዲድ ኮይኖም መዋእል ምሳኻ ክነብሩ እዮም። ስለዚ እዛ ዓለም እዚኣ ብፍቕሪ እያ ትሰዓር። ነዛ ዓለም እውን ኣይክትሰግራን ኢኻ እንድሕር ኣብ ጽልኢ ኣቲኻ። ኣብ መሬት ከለና ብስጋ ምስ ስጋ ንዕሰብ ብዋጋ ናይ ሓጢኣትና ጸጋ ጨሪሽና ክንመውት ካብ ዓለም ክንፍለ ቀባሮ ይበዝሑ ሬሳ ምስ ረፈደ ህልዋት ዘይሞትና ናይ ኣምላኽ ፍርድና ካብ ኣዳም ጀሚሩ ብሞት ዕረፍትና። ክብረት ይሃበለይ ዶክተረይ ሓወይ፣ ክብረት ይሃበለይ። ሓውኻስ ሓውኻ እዩ ኣብ ኩሉ ጽናሕኻ። እንሀለ ከማን ልዕሊ እዛ ሰሙን ኣብ ሕክምና ዘቐነዃ በዛ ናትካ ማዕዳ ጥራይ ሰውነተይ ጽቡቕ ክስምዓኒ ጀመረ። ውጥረተይን ጥሙር ቃንዛይን ኩሉ ሃፊፉ ክነፍስ ከሎ ተራእየኒ። ሶሻል ሜድያ ድማ ከመይ ከም ዝጥቀም ወይ ከመይ ገይረ ክጥቀም ከም ዘለኒ ኣጸቢቑ ተረዲኡኒ ኣሎ። ደሓን ኩኒ ቲክቶክ፣ እንትርፎ ክሰምዓኪ ድምጸይ ኣይክትሰምዕንን ኢኺ። የቐንየለይ ዶክተረይ። ግን ዶክተረ፣ ስምካ ከይሓዝኮ፣ ካብ ስራሕኻ በኺረ ግዳ ስቕ ኢለ ሃጠው ቀጠው ከብለካ ውዒለ ኣብ ክንዲ ብስምካ ዝጅምር ኣይተላለናን፣ ዕድል እውን ኣይረኸብኩን ዶክተረይ። ኣይትሓዘለይ መቸም፣ ኣይትሕዘለይ እንተኸውን። ኣነ ፊል እበሃል። ኣነ ደኣ ስሕት ኢለ ክኣቱ እንከለኹ ኣብዚ ሶሻል ሜድያ እኮ ከታተለካ እየ። ስለዚ ብዙሕ ንዓይ ሓደስካንን ሽምካ እውን ኣብቲ ናይ ሕክምና ጸብጻብ ርእዮ ስለ ዝነበርኩስ ጽቡቕ። ዋይ ኣደይ መዓረይ ትኽልኣኒ። ኣብ 25 ዓመተይ ኣንታ ከይተረዳእኒ እየ እምበኣር ፈሚዘ ጸኒሐ። ለካ እንዶ ክሓምም። መን ኢልካ ደኣ ትኣቱ ነርካ ኣብ ቲክቶክ ዶክተረይ? ብዙሕ እኳ ንጡፍ ኣይኮንኩን። ከምቲ ዝበልኩኻ ሓደ ሓደ ሬክላማትን መዘናግዒ ክርኢ ተዘይኮይኑ ብዙሕ ግዜ ይህቦን እየ። ግን ስመይ እዚኣ እያ ረኣያ ደሓን። ወይለይ፣ እንታይ ደኣ ኣሎ እዚ ስእልኻ ደኣ ባንዴራ ናይ እሱ ናይ ዓምና ህግደፍ ዲኻ? ሽመይ ህግደፍ ኣይኮነን፣ ግን ከማኻ ኤርትራዊ እየ። ሓውኻ ኩሉ ይጽናሕኻ ዶ ትብል ኣይነበርካን? ዶክተር ይትባረኽ እበሃል። ጽቡቕ ሌላ ግበረልና። ዋ ሓቅኻ ዶክተር ሓወይ፣ ኣነስ እዞም ህግደፋውያን ምስ ሰብ ዝቐርቡ ከምዚ ከማኻ ለዋሃት ለጋሳት ይመስሉኒ ነበረን። እሞ ርድኢተይሲ ካልእ እዩ ጸኒሑ። እዚ እውን ባዕሉ ሓደ ካብቲ ኣካል ሕማም እዩ። ነዚ እውን ከም ቲክቶክ ፈውሲ ክረኽበሉ እየ ዶክተረይ ሓወይ። ደሓን የቐንየለይ። ጸገም የለን፣ ኣይትሕመቕ ፊሊ። ኣብ ዝደለኻኒ እዋን ኣብዚ ቦታ ዘለኹ መጺኻ ትረኽበኒ ትኽእል ኢኻ። ጸገም የለን ዶክተር ሓወይ፣ ጸገም የለን ዶክተር ሓወይ። ከማይ ዝሓመመት ጀምዓላ ኩላ ጠርኒፋ እያ ክመጽእ እየ። ብሩኽ ቅነ። ነዛ ቪድዮ እዚኣ እንተፈቲኹማ ሸር በልዋ። የቐንየለይ። ሰናይ ሰለሞን ወዲ መምህር።